سلام كم ياللهم كلكم تخاتلتنا الشانل لازم سهم زلوا قابلي لو ما عند خاهم تلمون نقولنا خابينا كنا احنا في وقتنا قال لو تخمت زولكو حاجه بروجرام حيزلكم متيلو كلهم جمعنا كنتم من مجمعنا ناب الشانل تمزلهم سبسكرايب مغواركم ما يترسوا سبسكرايب تقولوا خلوكم تنا دول ملكت تقطوا من تحدشت فيديوهات كنورد كلنا نوتيفيكيشن كمتاكم بتوسخي توم امناي فوركس كريبتو كومون ان اف تي ماركت تماهيركم فلتاتكم كتعبيو كومون توسخات او تقولوا تدليو ناي فوركس ناي كريبتو كومون ان اف تي سلطانا نهبالنا ابتحتنا واتساب لينك نقلكم بو اتيهم كتصحفنا ويكاخذوا كوسنا تابعكم شغلنا خاميركم كلاس خم توسدو كنحبلكم بتوسخي ابغزاكم تسرحوا ناي غزار اسكم اونلاين بيزنس كجمهور تدليو سخمون تناي واتساب لينك اباتيهم تصحفوا تي انفورميشن كنبوكم هنا كميركم جمهور كنحجزكم هنا هلو ما انت ارستنا بزعبا بهيوتنا زغاطمنا فتنات ويكا شغراتن يخون كسع مجرشام سايصنح باركس كم تقدم ابيلز بولكم لو ما انت ارستنا بزعبا بهيوتنا زغاطمنا شغرات ويكا بهيوتنا زغاطمنا فتنات يخون بزحات سبات بستفلالي غيزي بهيوتنا بهيوتهم شغرات يغاطمون فتنات يغاطمون ግን بهيوتنا زغاطمنا شغرات ንምንታይ ዘጋጥመና ሽግር ንምንታይ ኢና ንፍተን ንምንታይ ፈተና ዘጋጥመና ተዘጋጥመና ፈተና ወይ ዘጋጥመና ሽግር ከሕማቅ ዲዩ ወይስ ጽቡቅ ከመይልኩም ይሁን ተሐስቡ በህይወትኩም ዘጋጥመኩም ገለገለ ሰባት በህይወትም ዝኾነ ፈተና ወይ ዝኾነ ሽግር መሰጋጠሞም በብዝሒ ከማሩን ወይ ከኣ ክበሳጨውን ኣኡ ኣገርግር ክብሉን እዮም ዝራኣዩ ካኡ ተሲኦም ንቅድሚ ስለዘይ ስጉሙኻ እድሜኦም ሙሉ ኣብቲ ሽግር ወይ በቲ ፈተና ወዲቆም ሕማቅ ህይወት ከሕልፉ ወይ ከኣ ሽግር ክነብሩ ይራኣዩ ግን ብትክክል ፈተና ወይ ከኣ ሽግር ድመፀና ወይ ከኣ ፈተና ዘጋጥመና በህይወትና نعنا خود كودقنا ويكدقسنا وين أنا خطفنا ريزمت ويس كتقمنا يدمت بزحات سبات زي مستر زي أيتردون حنتي دست بلا نستور الله نقراكم حاجة زي بحال حاجة سباي فتاري نزمن دق زي سكي دفاعيو يقولون زودي نقول دات السنة نتمندق كده فوق جمر كباب حاجة عمد زخون بزي مقرات نزمن دق معلتاوي نقول دات السنة فوق ما تشرش شغل عمد مولود فيه والحنت لو تعير عيل ملسي لشع فتاري أنس زي من دق زي دفاعيو كان أنا خاطر زاز كخبير أنا حاجة عمد مولود فيه زمن دق كاب زلو فتسي ما يتنقصقص إن من تياخ خده فوق حتيت كان نيس كنجرني بلون حرف فتاري خمس خبركم اللي سلو زمن دق كم زي انقصقص فلت علامة يقول زمن دق انقصقص يكون النير كيدسكي نفسها أمستيات رأيي بود مستيات ملسي لهم سرايهم زجرم نفس زجرم كرسي ما سلاتن عم نفسي بتعم غات جريم أنا علامة ينزمن دق كدفع ويكاز من دق كبوتو انقصقص يكون دليتينيرو نعخا يخسر حكى لي الصغار خمسة بتسرح دلي كانيرا يلو اليوم ما بيوتنا بزح نجر بزح فتنات بزح شجرات كقاطمنا كل نجر بناي قدني بفتنات بشجر نحلف بفتنات زي تفتنا حدار زي تفتنا بيزنس زي تفتنا عركنت زي تفتنا هيوت اب حدا جايزلو مالت ولا حتى مرغاغص يقولون حسخون شجر من زي قاطمكا እቲ ነገር ጽንዓቱን እቲ ትክክልነቱን ክትፈልጦ ከተረጋገጽ አይተኸኒ ዓርከኻ ኣብ ፈተና ይድፍለጥ ሓዳርካ ኣብ ፈተና ቢዝነስካ ፈተና ግሰጋጠሞ ነቲ ፈተና ሬዚስት ገይሩ ክሰግር ይኽእል ዶ ሽዑ ይዝፍለጥ ህይወት ካልከኦም ኣብ ህይወትኩም ፈተና ሽግር መሰጋጠመኩም ሽዑ ንዑ ክሰግሩ ትኽእሉ ዳስ ደ ኩዌሽን ድመጽ እቲ ሽግር ትኽትሓልፎ ምስ ትኽእሉ ከዓ ንስኹም ከብሰብ እንዳተሰራሕኩም እንዳዓበኹም እንዳ ብሉጻት እንዳኾንኩም ይኹም ትመጹ ኣነ ከመይ ለዛ ኣምን መሲልኩም ኣብ ህይወተይ ፈተና ወይ ሽግር ከጋጥመን ከሎ ፈጣሪ ንዛ ዓብይ ነገር የዳልወኒ ከም ዘሎ ይዝርዳኒ ምክንያቱ እንታይ መረጋገጽለኒ ኣለዎ ብምንታይ ኣሚኑ ዳ ካብኡ ዛ ዓብይ ነገር ክበኒ ካብቲ ዘለኹም ዝሓሸ ነገር እንዳሕርቲ ምንይለኹም ኩሉ ፈተና ይኹም ክትረኽቡ ወይ ሽግር ይከጋጥመኩም ነቲ ፈተና ክትሓልፎ ምስ ትኽእሉ ጥራይኹም ቃ ናብቲ ዓብይ ደረጃ ወይ ናብቲ ዝሓሸ ቦታ ክትበጽሑ ትኽእሉ ብቐሊል ነገር ከረዳእኩም ሓደ ህፃን ምስ ተወለደ መጀመርያን ቀዳማይ ክፍልና ቤት ትምህርቲ ወይ ኣዝየ ለኸይድ ብሙሉና ቡኢና ሓሊፍና እዚ ቆልዓ እዚ ተማሂሩ መጨረሻ ዓመት ፈተና ይፍተን ነታ ፈተና ምዝሓልፋ ከዓ ናብ ዝቐጽል ደረጃ ይሓልፍ كوم اندابله ناب حمشا يبصح دحر ناب جينير اتو اب جينير ግን ከም ትቅድም ሕጂ ዝነበረ ፈተና ይኮን እንደጋጥሙ ኩሉ ግዜ ኣብ ህይወት እንዳዓበኹም ክትከዱ ከለኹም ፈተናኩም ካብ መጠ እንዳዓበይ ይዝኸይ ማለት ፈተና ማዓኹም ኣብ ህይወት ከም ሰብ ክሰርሐኩም ስለዘሎ ንስኹም ክትስርሑ ስለዘለኩም እቲ ትገብሩ ወጻኢታት ነገራት ኣይኮነን ንስኹም ይኹም መጀመርያ ክትስርሑ ዘለኩም ከም ሰብ ኣተሓሳስባኹም ብቕዓትኩም ዓቕምኹም ይኽስራሕ ደሎ ነቲ ነገር ክፈጥር ድኽእል ሰባት ክትኮኑ ምስ ትኽእሉ ይኹም ነገራት ክትፈጥሩ ትኽእሉ ሽግራት ክትፈትሑ ትኽእሉ ናብ ዓበይ ደረጃ ክትበጽሑ تقولوا بيزنس كتمسروتو تقولوا حدار كتقولوا قلعت كتعبي بزوح نقرات كتقولوا تقولوا نسخهم كبسبات مستسروا تراي اسواي غابي وتنا شجرات فتنات نزقات منا زوم نقرات زيوم نعنا غطفونا ويكا كاب حماق هيوت نخنبر يكون دموصنا ندحريت كمونسنا يكون دموصنا ابيوت نفتن نابتزع عابي درجه نخنبط احنا كبسبات كنسرح سلازلنا يفتنا زقات منا سلازي حاله ولا 10 اي كفل مسبصح او شاملاي كفل مسبصح ناب سكندري سكول كحلف اندحر كوينو جنرال بحال فتنا نيروبت غزينا اذا فتنا زي كمتناي كل غزي
عمت زفتنا فتنا يكون قرب كبد بلنا كلتنا 3 عامات زستمهارو فتنا يدفتنا كل جزء قللت فتنا عندات فتنا متي لو حج ግን كبد بلا فتنا يمص واي نابزلا على درجه يسجر ስለዘሎ ናብ ሃይ ስኩል ከአቱ ተቆይኑ እዚ ለበል እዚ ከሐልፍ ስለዘሎ ፍተን ስለዘሎ በቅዓቱ ክርእ ስለዘሎ ናብ ሰከንደሪ ስኩል ድሕር ናብ ሃይ ስኩል ድሕር ከአቱ ቆይኑ ሃይ ስኩል መስአቱ ወኻ ታሽዓይ 10 11 12 ኢሉ ምስተማሃራኻ እሱም ስወደኻ ድሕሪ ዘሎ ለበል ናብ ኮሌጅ ወይ ናብ ዩኒቨርሲቲ ከአቱ ቆይኑ ማትሪክ ፈተና ኣሎ ናይ ማትሪክ ፈተና ነጥብ ከመጽ ኣሎ ነቲ ፈተና ተሓልፎ ክእል ኣሎ በቅዓቱ ክፍተን ኣሎ ክምርመር ኣሎ ዩኒቨርሲቲ ከአቱ እንድሕር ቆይ ህይወት ካልክ ኢኻ ካብዚ ዘለኹም ደረጃ ወፂኹም ናብ ዝለዓለ ደረጃ ክትበጽሑ ድሕር ትለለኹም ክትፈተኑ ናይ ግድን ወርቂ ካብ ሓመድ ድፈልሉ ምክንያት ፈተና ባሓዊ ምስተፈተነ حمد كوين استرف ورك خاورك كوين زخلع دوت ስለዚህ كل ጊዜ ኣብ ህይወትኩም ፈተና ሽግር ከጋጥመኩም ኮሎ ፈጣሪ ካብቲ ዘለኹም ሞብ ደረጃ ንዝለዓለ ለበል የዳልወኩም ከም ዘሎ ንስኹም ከም ሰብ ክስርሑ ስለዝለለ ንስኹም ትስርሑ ከም ዘለኹም ፍለጡ ነቲ ዘጋጥመኩም ሽግር بصنعاتن بقراتነት مستحالفو ها نفس على درجات بصح مጨረሻ انا ዝጥቀመላ ሓንቲ ስኪል ክነግረኩም ፈተናታት ኣብ ህይወተይ ሽግራት ከጋጥመን ንኸሎ ኣብ ቢዝነስ ፈተና ከጋጥመን ንኸሎ ኣብ ህይወተይ ሽግር ከጋጥመን ንኸሎ ከመይ ዓይነት ስኪል ከም ዝጥቀም ከካፍለኩም ምናልባት ተጠቀሙ ዝኾነ ፈተና ወይ ሽግር ኣብ ህይወተይ ከጋጥመን ንኸሎ ዝኾነ ነገር ድገብሮ እቲ ፈተና ኮፊሌ ዝትንትኖ ለሓር እንታይ ይገብር መሲልኩም ኣብ ህይወተይ ዝስዕቦም ሰባት ኣለው ሜንተሪ ዲፕሎም ኣብቲ ኣነ ክበፅሑ ዝደለኹ ኦሬዲ ዝበፅሑ ሰባት ኣለው እዚ ነገር እዚ ብዓይንናቶም ይኽሪኡ ዝፍትን ሓደ ካብቶም ሜንተር ናተይ እዚ ሽግር ዘጋጢሙ ዝኾነ ኣብ ዝዋን እንታይ ምበለ ከመይ ምራኣዩ ኢለ ይሓስብ ድሕሪ እቲ ሽግር ቀሊል ኮይኑ ይራኣየን ኣነ ያ ኺ ቪድዮ ደለኹም በር እዚ ሽግር ዝከቢድ ኣይኮነን ክሰግሮ ከም ዝኽእል ኣብ ነፍሰይ እምነት ይሓድር ኩሉ ነገር ንሓደ ነገር ዓብይ ንእሽተይ ሕማቅ ጽቡቕ ዝገብሮ ናህና ኣመለኻኽታይ ስለዚ እንታይ ይገብራን ኸ ንግዚ ናይቶም ሜንተር ናተይ ዝበልኩም ናይቶም ዝስዕቦም ናተይ ናይ ህይወት ኣሰልጠንተይ ናቶም ኣቲቲድ ይቃሕማ ናቶም ዓይኒ ገይረ ክሪኦ ይፍትን ሓንሳብ ዝስሕቀሉ ግዜ ኣሎ እዚ ከም ሽግር ከም ከቢድ ገይረ ሒዘ ሪኦ ጽናሕ እዚ ዝብለሉ ግዜ ኣሎ ልዕሊ ዝኾነ ግን ንዓይ ሞራል ትበኒ ሓይሊ ትበኒ ኣብ ህይወተይ ሽግር ከጋጥመን ንኸሎ ፈጣሪ ናብ ዝዓበየ ደረጃ የዳልወኒ ከም ዘሎ ይዝርዳኒ ኦኬ እዚ ፈተና እዚ ድሕሪ ሓሊፈዮ እዚ ሽግር እዚ ድሕሪ ሓሊፈዮ ድሕሪ ዘሎ ዓብ ነገር ምዃኑ ይርዳኒ ስለዚ ኩሉ ግዜ ኣብ ህይወትኩም ሽግር ፈተና ፀገም ከጋጥመኩም ከሎ ኣካል ናይ ምነትኩም ከማኹም እስኹም ከም ዝኾንኩም ጌርኩም ኣይትውሰዱ እዚ ግዝያዊ ነገር እዩ ክትሓልፍዎ ክስዕርዎ ክሰግርዎ ዘለኩም ነገር እዩ ንዕኡ ምስ ትስዕሩ ንዕኡ ምስ ትሰግሩ ፀኒዕኹም ምስ ትቕፅሉ ጥራይኹም ከዓ ኣብቲ ድሕሪ ዘሎ ስቴጅ ክሰግሩ ትኽእሉ ኣብ ገዛ ኣብ ዝኾነ ውፅእ ኢልኩም ናብ ዝኾነ ቦታ ክትከዱ ደሊኹም ናይ መኪናኹም ጎማ ተነፊሱ እንታይ ትገብሩ ላ በቃ ናይ መኪና ጎማ ነፊስን ሕጂ ዳይልኩም ንገዛኹም ትመለሱ ወይስ ጎማ ናይ መኪናኹም ቀይርኩም ትቕፅሉ ኣብ መገዲ ኻ ነዳዲ ድሕሪ ወዲእኩም ካ ነዳዲ መሊእኹም ካ ትቕፅሉ መኪና ተበላሽትኩም መኪናኹም ዕሪኹም ካ ትቕፅሉ ካብኡ ሓሊፋ መኪና ካብ ጥቕሚ ወፃእቲ ኮይና ካልእ መኪና ተኻሪኹም ወይ ካልእ ሰባት ለሚንኩም ወይ ብእቶብስ ጌርኩም ካ ትቕፅሉ ዋይ ኣብቲ ክትበፅሑ ዘለኹም ክትበፅሑ ኩሉ ግዜ ንቕድሚት ገስግሱ እቲ ሽግር እቲ ኸ ንዓኹም ከም ሰብ ክሰርሓኩም ከም ዝመፀ ተረዱ ኣብ ህይወትኩም ሓደ ሽግር ምስ ሓለፍኩም ኣዝዮም ስትሮንግ ኢኹም ትኾኑ ናብቲ ዝቕፅል ዘሎ ተዳሊኹም ኣለኹም ማለት ኩሉ ግዜ መጀመርያ ብንእሽተይ ኢኹም ትፍተኑ ንዑ ምስ ሓለፍኩም ክብድ በለ መፀኩም ንዑ ምስ ሓለፍኩም ክብድ ዋይ ንስኹም እንዳዓበኹም ትኸዱ ስለ ዘለኹም ህይወትኩም ክልወጥ ኮይኑ ትተምፅዎ ውፅኢት ዝትረኽቦ ሪዛልት ክቕየር ንድሕር ኮይኑ መጀመርያ ክትቅየሩ ዘለኩም ንስኹም ስለዚ ኣብ ህይወት ሽግር ከጋጥመና ከሎ ናብዚ ዓበየ ለበል ወይ ናብ ዝለዓለ ደረጃ ተመሪፅና ከም ዘለና ንዘክር ናይ ሎማ ዓንታ ኣንስተይ እዚኣ ነይራ ፈቲኹም ክትኮኑ ተስፋ ገብር ቀፃላ ረኸበና